ሰላም ሰላም ኣሕዋት፣ ከመይ ኣለኹም? ደሓን ዲኹም? እምበኣር ሎማዓንቲ ክዳውንቲ ከንቅጽ ይዳሎ ኣለኹ እሞኒ፣ ምናልባት እዚኣ መንቀጺት ናተይ ትጠቕመኩም ትኸውን፣ ንእሽተይ ሓበሬታ ክሂበኩም ኢለ ማለት እዩ። ነቶም መንቀጺ ዘይብልኩም ወይ ከዓ መንቀጺ ክትጥቀሙ ትደልዩ ሰባት ማለት እዩ። እምበኣር እዚኣ መንቀጺት ነዚኣ ትመስል፣ ውሽጣ ብጣዕሚ እያ ገፋሕ። ኣብዚ ክዳውንቲ ምስ ኣንቀጽና ነዚ ኣውፂና ክንውልውሎ ኣለና ወይ ክንሓፅቦ ኣለና። በዚኣ ጥውቕ ኣቢልካ ተውፅኣ እሞኒ፣ በዚኣ ኣብዚ ውሽጢ ሽዑ ከምዚ ናይ ኮቦርታ ገለመለ ብዙሕ ርስሓት ፀንሓካ እዩ፣ ኣብዚ ክተውፅኦ ኣለካ ማለት እዩ። እምበኣር ውሽጣ ነዚኣ ትመስል። ኣብዚ ካብ 1 ክሳብ 7 ኪሎ እያ ትብል ማለት እዩ። ኣነ እኮ ክሳብ 10 ኪሎ እየ ዘንቅፀላ። እቲ ማርክ ቤኮ ይበሃል ማለት እዩ። ኣብዚ ድማኒ ኣብዚ ንለ ቢጎልትሮክና ትብል፣ ንኣብነት ብናይ ቋንቋ ናይ ጀርመን ማለት እዩ። ኣስታሪራ ክተንቅፀልና እንተደሊና ማለት እዩ፣ በዚ ኣብዚኣ ንገብራ ንኣብነት ማለት እዩ። ናይ ቆልዑ ክዳውንቲ እንተሃልዩ ድማኒ ኣብዚኣ መታን ከይተሃስየልና ኣብዚኣ ንኣብነት 10 ደቂቕ ትብል ኣላ። 10 ደቂቕ ክንገብራ እንተደሊና ከምዚ ፅሙቕ ኣቢላ ትበና ማለት እዩ። ኣብዚ 30 ሚኒት ማእከላይ ጌራ ከም ፅሙቕ ኣቢላ ኣህፍፍ ኣቢላ ትበና። 60 ዳርጋ ኣንቂፃ እያ ትበና ማለት እዩ። ኣነ ብብዝሒ ዝጥቀመላ መንቀፂት እዚኣ እያ። እዚኣ እያ ሽራንክ ትሮክና ትብል ንኣብነት ማለት እዩ። ኣብዚ ፑንት ቬሸ ትብል ኣላ ንኣብነት፣ ዝተፈላለየ ዓይነት ክዳውንቲ፣ ዝተፈላለየ ዓይነት ሕብርታት ገለመለ እንተኾይኑ ኣብዚኣ እየ ዝገብሮ ዝበዝሕ እዋን ማለት እዩ። ፅቡቕ ገይራ ኣንቂፃ ድማ ትህበኒ ማለት እዩ። ኣብዚ ንኣብነት ካምሻታት ወይ ድማኒ ኣንሶላ ከንቅፅ ተደልየ ኣብዚኣ ይገብራ፣ ኣስታርር ኣቢላ ፅቡቕ ገይራ ኣንቂፃ ትበኒ ማለት እዩ። እዚኣ ሕጂ ተንቅፅ ጥራሕ ኣይኮነትን ማለት እዩ። ተንቅፅን ተስታርርን እያ። ካብዚ ውፂኻ ዝኾነ ክዳን ምስትራር ኣየድልየካን እዩ። ወይ ኣንሶላ ክኸውን ይኽእል፣ ካምሻ ክኸውን ይኽእል፣ ኣስታሪራ እያ ትበካ። ግን እንታይ እስከ ኣንቅፅ ምስ ኣበለቶ ማለት እዩ፣ ሽዑ ሽዑ ክትዓፅፎ ክትክእል ኣለካ ማለት እዩ። ተዘይኮይኑ ግን በቃ ከምዚ ዕፅፍፅፍፅፍፅፍ እዩ ዝብል። ምኽንያቱ እሳ ስለ ተስታርሮ እቲ ክዳውንቲ ሽዑኡ ኣብኡ ኮፍ ኢሉ በታ ዘስታረረተን ከምዚኣ ኢለን ኮፍ ዝብላ ንኣብነት ማለት እዩ። ኣውፂኻ ቀጥታ ክትዓፅፎ ክትክእል ኣለካ ማለት እዩ። ኣነ ብብዝሒ ዝጥቀመላ እዚኣ እያ። እዚኣ ብጣዕሚ እያ ፅቡቅ ጌራ ኣንቂፃ ትህበኒ። ጅንስ ተደሊና ድማኒ ጅንስ ክንገብራ ክንክእል ኣለና ማለት እዩ። በዚ ወገን እዚ ተጌርናያ ዝበዝሐ ንኣብነት ኣንቂፃ እያ ትህበና። ኣብዚ ተጌርናያ ወይ ኣብዚ ኣስታሪራ እያ ትህበና። ናይ ስፖርት ክዳውንቲ እንተኾይኑ ድማ ኣብዚኣ ንገብራ ማለት እዩ። ሕጂ ንኣብነት ናይ ስፖርት ክዳውንቲ እንተኾይኑ ወይ ከዓ ጅንስ እንተኾይኑ ምስትራር ዘድልዮ ስለ ዘይኮነ ኣብ ነናቱ ክንገብሮ ኣለና ማለት እዩ። ንኣብነት ሓንቲ ጅንስ እንተኾይና ምስ ብዙሕ ክዳውንቲ እንተእቲኻያ ኖርማል እዩ። ግን ኣርባዕተ፣ ሓሙሽተ ወይ 10 ጅንስ ብሓንሳብ እንተሓፂብካዮ፣ ብሓንሳብ ድማ ክተሳርሮ እንተደሊኻ ኣብዚኣ ክትገብራ ክትክእል ኣለካ። ናይ ቆልዑ ኣብዚኣ ክትገብራ ኣለካ ማለት እዩ። ኣይዋ፣ ያ፣ ናብ ዝደለኻያ ትገብራ ማለት እዩ። ኣብዚ ድማኒ ርቕቕ ዝበለ ክዳውንቲ ኣብዚ ትገብሮ ትኽእል ማለት እዩ። ኣስታርር ኣቢላ ኣንቂፃ እያ ትህበካ። ኣብዚ ከዓ ክትከታተላ ኣለካ ንኣብነት ማለት እዩ። ኣብዚ ክትበፅሕ ከላ ንኣብነት ተስታርር ኣላ። ኣብዚ ክትበፅሕ ከላ ብፀሓይ፣ ከምዚ ብፀሓይ ጌራስ ተንቅፆ ኣላ ንኣብነት ማለት እዩ። ሕጂ ኣብዚኣ ክትበፅሕ ከላ ዝስታረር ክዳውንቲ እንተ ዘይእቲኻላ ኾንካ፣ ንኣብነት ረሲዕካያ፣ ኣብዚ ፕሮግራም ዝተጌርካያ፣ ኣብዚኣ ክትበፅሕ ከላ ክተጥፍኣ ትኽእል ኢኻ። ተጥፍኣ ክዳውንቲ ተውፅኦ ማለት እዩ። ከማን ኣንቂፃቶ እያ ትፀንሕ ክሳብ ኣብዚ ጥራሕ ንክተስታርሮ እያ ኣብዚ ትበፅሕ ማለት እዩ። ኣብዚ ኣለኩም እቲ ናቱ ፕሮግራም እንዳረኣኹም ክትቀያይርዎ ትኽእሉ ኢኹም። ንኣብነት እዚኣ ማርክ እዚኣ እያ። ኣነ ቅድሚ 3 ዓመት ኣቢለ እየ ገዚአያ። ክሳብ ሕጂ ከዓ ከምዚኣ ትመስል ኣላ። ምኽንያቱ ኣብ ግዜ ቁሪ ጥራሕ እየ ኣነ ዝጥቀመላ። ኣብ ካልእ እዋን ብንፋስ ወይ ድማ ኣብ ፀሓይ እየ ዘንቅፅ ማለት እዩ፣ ግዜ ሳመር ተኾይኑ። ኣብዚ ድማ ከምዚኣ ጌርካ ክትጥውቕ ኣለካ፣ ጥውቕ ኣለካ። ኣብዚ ንህሊ ንኣብነት ክዳውንቲ ምስ ሃብካያ እቲ ፆሚቓ ማይ ናብዚኣ ትገብሮ፣ ናብዚ ትገብሮ። እዚኣ እንተመሊኣ ክፍት ኣቢልካ እቲ ማይ ክትቅይሮ ኣለካ። ከምዚ ጌርካ ትኸፍታ ተውፅኣ፣ እቲ ማይ ክትኩዕዎ ኣለካ ማለት እዩ። ወላ እውን ክልተ ግዜ ወይ ሓንቲ ግዜ እንተንቂፅካ እዚ ኣውፂኻ ክትኩዕዎ ኣለካ እቲ ማይ ማለት እዩ። ምክንያቱ እንተመሊኣ ትሕብረካ እየ፣ መሊኤ ኣለኹ ማይ ኣውፅኣለይ ትብለካ እየ ማለት እዩ። ኣብዚ ከዓ ንህለ ኣብዚኣ እዚኣ ምሽ ከምዚ ኢላ ኣላ፣ እዚኣ ንታሕቲ፣ እዚኣ ድማ ከምዚኣ ትፀንሕ፣ ንላዕሊ ትገብርዋ ኣብዚ ኣላ። ሓንሳብ እሞ እንታይ ኮይና ደኣኒ? ያ፣ እዚ ንህለ ሕጂ ግዜ ቁሪ ኮይኑ እንዲ ሕጂ ሎማዓንቲ ከንቅፀላ ወሲነ ዘለኹ። ብኸምኡ እያ ረሲሓ ዘላ። እዚ ሕጂ ኮምፕሊት ኣውፂኻ ትሓፅቦ ኣለካ። እዚ ቀንዲ ንፋስ ገይሩ ዘንቅፅ ማለት እዩ። ናይ ውሽጢ መሳርሒ እያ። ረኣይዎ። ነዚ ናይ ደገ ውልውል ውልውል ክተብለላ ኣለካ። እዚኣ ድማኒ ኣብ ክልተ ሰለስተ ሰሙን ክትሓፅቦ ኣለካ። ነዚ ኣውፂኻ ሕጂ ክሓፅቦ እየ ማለት እዩ። ኖርማል ኣብ ማይ ኣብ ሕፅብ ሕፅብ ተብሎ ፅቡቅ ጌርካ ኣብ ባኞ ገለ እቲኻ ማለት እዩ። ሽዑ ከምዚኣ ጌርካ ሰጥ ተብላ ማለት እዩ። ከምዚኣ ጌርካ ፅቡቅ ጌርካ ትዓፅዋ ማለት እዩ። ምስ መላእካያ ክዳውንቲ ድማ ከምዚኣ ጌርካ ኣቢልካ በዚኣ ትዓፅዋ ማለት እዩ። ንኣብነት ቦታ ዘይብልና እንተኾይኑ ብጣዕሚ እያ ፈኳስ። ኣነ ቅድሚ ሕጂ ኣብ ልዕሊ ናይ ሓፃቢት ማሽን ኣብ ልዕሊኣ እየ ዝገብራ ነይረ። ኣብዚ ግን ቦታ ስለ ዘለኒ ቦታ ቀይረላ ማለት እዩ። እምበር ኣብ ልዕሊ ሓፃቢት ንዓመትን ገለን ዝኸውን ኣብ ልዕሊ ሓፃቢት ገይረያ ነይረ። መእሰሪ ኣለዋ ገመድ፣ በቲ መእሰሪ ጌርና ድማ ኣሲርናያ ነይርና ማለት እዩ። ኣይትንቀሳቐስን እያ፣ ብጣዕሚ እያ ፅብቕቲ። ከማን ነቲ መሕፀቢ ናይ ክዳውንትስ ትሕግዝ እያ ከማን። ምክንያቱ እታ ማሽን ማራ ሓፍሓፍ ስለ ትብል ከምዚ ኢላ፣ እዚኣ ኣብ ልዕሊኣ እንተኾይና ብጣዕሚ እያ ንዓኣ ነታ ማሽን ፅብቕቲ ማለት እዩ። መእሰሪ ኣለዋ። ሓፍ ክተብላ ከለኻ ብጣዕሚ እያ ፈኳስ፣ ረኣይዋ፣ ብጣዕሚ እያ ፈኳስ። ወላ ከምዚ ጌርካ ክትንቕንቓ ማለት እዩ። ምናልባት ሓፍ ተቢልክያ 10 ኪሎ ትኸውን ትኽእል ንኣብነት ማለት እዩ። እምበር ብጣዕሚ እያ ፈኳስ፣ ብጣዕሚ እያ ፈኳስ። ሓደ ሰብ ኖርማል ሓንቲ ጓል ኣንስተይቲ በይና ሓፍ ተብላ ትኽእል እያ። ብጣዕሚ እያ ፈኳስ ከም ዝብለክን ዘለኹ 10 ኪሎ ትበፅሕ ትኸውን እያ ማለት እዩ። ኣብዚ እኒሀለ ንኣብነት ኣብዚ ክትውላዕ እንተደሊኻ ኣብዚ ስታርት ዝብል ዘሎ ኣብዚ ክትውላዕ ኣለካ። ፓውዝ እንተደሊኻ ድማ ኣብዚ ኸዓ ዕረፍቲ ክተዕርፍ ጠጠው ክተብላ ተደሊኻ ደው ተብላ ንኣብነት ማለት እዩ። ኣነ ኦንላይን ካብ ኣማዞን እንዲ ገዚአያ። ቅድሚ 3 ዓመት ኣቢለ ገዚአያ፣ ብ290 እየ ገዚአያ። ኣብዚ እዋን እዚ ግን ከቢራ ኣላ መስለኒ፣ ግን ክገድፈልኩም እየ ናታ ሊንክ ወይ ድማ ስእሊ ናታ ክገድፈልኩም እየ ክትገዝእዋ እንተደሊኹም። ንኣብነት ሽዑ ምስ ገዛእካያ ናብዚ ደዊልካ፣ ናብዚኦም ደዊልካ ንኣብነት ማለት እዩ፣ እቲ 2 jaar ጋራንቲ ኣክቲቭ ክትገብሮ ኣለካ ማለት እዩ። ገዚአያ ኣለኹ ሎማዓንቲ፣ ካብ ሎማዓንቲ ይውልዓ ኣለኹ ትብሎም ማለት እዩ። ኣክቲቭ ክትገብራ ኣለካ እዚ ማለት እዩ። ኣክቲቭ ተዘይጌርካያ ከማን ኣይትሰርሕን እያ መስለኒ። ጌጋ ክልኣለይ ረሲዐዮ ከም 3 ዓመት ስለ ዝኾነ፣ ግን ግድን ክትድውል ኣለካ። ካብ ኣማዞን ምስ ገዛእካያ ክትድውል ኣለካ። ምናልባት ኣብ ሜድያ ማርኬት ወይ ገለ ክንረኽባ ክንረክብ ንኽእል ኢና መስለኒ። ግን ብጣዕሚ እዮም ክቡራት። ኣነ ቅድሚ ሕጂ ክገዝእ ምስ ደለኹ ኣብ ብዙሕ ቦታ ሓቲተ ርእየ ነይረ። ሰብ ብብዝሒ ስለ ዘይገዝአን ሰብ ብብዝሒ ስለ ዘይጥቀመለን ይመስለኒ፣ ኣይትረኽበን ካብቲ ማርኬት ወይ ከዓ ዕፅፊ ዋጋ ኢኻ ትረኽበን። ኣነ ግን ሽዑ ኦንላይን ነዚኣ ክገዝኣ ወሲነ ማለት እዩ። ኣብዚ ዝኾነ ወረቐት ነይርዎ A++ ዝብል ማለት እዩ። ሕጂ ከም ዝበልኩኹም ነዊሕ ዓመት ስለ ዝገበረት ኣብዚ የለን እምበር፣ እዚኣ ሕጂ ኤሌክትሪክ ውሑድ ዓቐን ናይ ኤሌክትሪክ ትወስድ ማሽን እያ። ፕሉስ AA እዩ። እዩ ዘለዋ እቲ ኤሌክትሪክ ናታ ማለት እዩ። ከምዚ ናይ ሎሚ ዘሎ ኤሌክትሮኒክስ ዝሓሸ ኤሌክትሪክ ዓቐን ትወስድ ተባሂላ እያ ኣብ ፕሉስ ተፃሒፍዋ ዝነበረት ማለት እዩ። ግን ኣጋጣሚ ኣብዚ እዩ ነይሩ እቲ ወረቐት፣ ኣብዚ ላዕሊ እዩ ነይሩ እቲ ወረቐት። እቲ ወረቐት ቀሊጠዮ ማለት እዩ፣ ነዊሕ ስለ ዝገበረት። ያ፣ ከም ዝበልኩም 3 ዓመት እያ ገይራ ዘላ፣ ሓዳሽ እያ ዘላ ክሳብ ሕጂ። ብብዝሒ ኢኻ ትጥቀመላ፣ ብብዝሒ ማለት እዩ። እዚ ውሽጣ ብጣዕሚ ዓቢ፣ ወላ ኮቦርታ ንኣብነት ክነንቅጸላ ንኽእል ኢና። ሕጂ ክዳውንቲ ከእቱ እንድየ፣ ከይነውሕ እዚ ቪድዮ። ክዳውንቲ ይእትየ፣ ከመይ ገይረ ምስ ወላዕክዋ ከውፅኦ ከለኹ ከርእየኩም እየ ማለት እዩ። እምበኣር እዚ ክዳውንቲ እዚ ሕጂ የእትየዮ ዘለኹ ኩሉ ጥሉል እዩ ዘሎ። ሕጂ እዚኣ ሓንቲ ግዜ እንድየ ሓፂበ፣ ሕጂ ግን ካልኣይ ግዜ ሓፅብ ኣለኹ። ካልኣይ ግዜ ሓፂበ ክሳብ ኣብዚ ክመልኣ እየ ማለት እዩ። ከምዚኣ ገይረ ሕጂ ምልእ ኣቢለያ ዘለኹ፣ ፎልያ ኮይና ዘላ ማለት እዩ። ትረኣየኩም ተሃልያ ማራ መሊኣ እያ ዘላ። ቁሩብ ቦታ እዩ ዘለዋ ሕጂ፣ ምኽንያቱ ከምዚ ከተጋማጥሎ ስለ ዝኾነት ቁሩብ ቦታ ክንገድፈላ ኣለና። ክልተ ማሽን ክዳውንቲ እየ ሓፂበ፣ ክልቲኤን ድማ ኣእትያትለይ ኣላ። ሕጂ ክውልዓ እየ ማለት እዩ። ኣነ ኣብዚኣ እየ ዝገብራ። ኣብዚኣ ሽራንክትሮክነር ትብል ዘላ ሰዓትን 20 ደቂቕን እያ ትወስድ መስለኒ። እስከ ምስ ወደአት ደሓን ክከታተላ እንድየ። ሕጂ ብትኽክል ክንደይ ትውድእ ኣብዚኣ ሕብረኩም እየ ማለት እዩ። ኣብዚኣ ገይረያ ኣለኹ፣ ወሊዐያ ኣለኹ ማለት እዩ። ቁሩብ ድምፂ ኣለዋ፣ ግን ሓንቲ ግዜ ድምፂ ምስ ጀመረት ድምፂ ኣይትቕይርን እያ ማለት እዩ። ወይ ቀስ ወይ ዓው ገለ ኣይትብልን እያ። ከምዚኣ ገይራ ትውድኣ። ምስ ኣንቀፀቶ ንራኸብ ማለት እዩ። እምበኣር ከምዚ ገይራ እንቅፅ ኣቢላ ወዲኣትለይ ኣላ። እዚኣ ኸ ካልኣይቲ ዘንቀፅክዋ ማለት እዩ። ከረውረው ኣቢላትለይ ኣላ ክዳውንቲ። ብጣዕሚ ፅቡቅ ገይራ ኣንቂፃትለይ ኣላ። ሕጂ ቅልጥፍ ኢለ ክዓፅፎ እየ። እምበኣር እዚኣ ቪድዮ ደስ ተኢላትኩም ተጠቀሙላ ኢኹም ማለት እዩ። ሊንክ ናታ እንተረኺበዮ ኣብ ታሕቲ ክገድፈልኩም እየ፣ ተዘይኮይኑ ድማ ኣብ ኣማዞን ወይ ኣብ ዝኾነ ማርኬት ቸክ ጌርኩም ክትገዝኡ ትኽእሉ ኢኹም ማለት እዩ። ያ፣ ዝኾነ ሕቶ ወይ ርእይቶ ተሃልዩኩም ድማ ኣብ ኮመንት ክትፅሕፉለይ ትኽእሉ ኢኹም። ብዝተረፈ ክዳውንተይ ሕጂ ቀልጢፈ ዕፅፍ ዕፅፍ ከብሎ እየ። ሰሰናዩ፣ ክሳብ ብኻልእ መደብ ዝምለሰኩም ሰላም ወሰናይ ንዓኹም እናተመነኹ፣ ላይክ፣ ሼር፣ ሳብስክራይብ ከዓ ዘይምርሳዕ ማለት እዩ። ቴንክ ዩ። ብሩኽ መዓልቲ። ቻው።